እግዚአብሔር ቃሉ ዝህብ አምላክ እዩ እግዚአብሔር ድማ በቃሉ ጌሩ ዝዛር አምላክ እግዚአብሔር ቀደም ነቦታትና በነቢያት ጌሩ መስተዛረቦም ይበልና እግዚአብሔር ቃል ለአና በመጨረሻ ዘመን ንዘለና ድማ በቲ ወራስ ሁሉ ዝሆነ ወዱ ኢየሱስ ክርስቶስ ጌሩ ተዛሪብና ክብርና አምላክ እንደ እግዚአብሔር ከመዛረብ ታም እግዚአብሔር መዝራብ አይገደፈው እግዚአብሔር ናይ ታሪክ አምላክ ወይ ናይ ሕልፍ አምላክ ጥራይ ጌርና ከነሐስቦ አይግባናኒ እግዚአብሔር ግና አብ ዘመናት ሁሉ ዝዛረብ አምላክ ክብርና አምላክ ያው አምላክ ዘምልህ ኢልና ክንዝምር ከለና እጅውን ዘሎ እጅውን ዝገብር እጅውን ዝዛረብ ማለት እንበር ዝደቀሰ ሓደዋን ኣብ ታሪክ ኣብ ዘመናት ጥራይ ዝዓይ ዝነበረሞ እጅን ዕያይ ደኺምዎ ዝደቀሰ እጅን ሕና ድማ ታሪኩ ጥራይ እናውረና ንነብር አምላክ አይቆንና ለምልህ ያው ክብርና ሃሌሉያ ያው አምላክ ክብርና አሜን ስለዚህ ካብ አምላክ እንታይ ክልወና ግባዩ ትስቢት ክልወና አሎ ክንእከብ ከለና ንዑ ደሊና ክንመጽእ ከለና እግዚአብሔር ኣብ ህይወትና እግዚአብሔር ኣብ ቤትና እግዚአብሔር ኣብ ነገራትና ሁሉ እግዚአብሔር ድማ ካቡ ሓሊፉ ኣብ ዘጥዘጥና ሁሉ ዝገብሮ ነገር ከም ዘለዎ ተጸቢና ንእግዚአብሔር ከመጽእ ይባል አሜን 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 ፕሮግራም ጥራይ ክንካፈል ተመጽኢና ፕሮግራም ጥራይና ተካፊልና ምንም ነገር ኣብ ህይወትኩም ዝኸውን ነገር የለም ግን ሎሚ እግዚአብሔር ክዛረበኒ ሎሚ እግዚአብሔር ክበጽሐኒ ሎሚ እግዚአብሔር በህይወተይ ክሐልፍ ሎሚ እግዚአብሔር መስህይወተይ ጉዳይ አለው ዝብል ሰብ ግን እግዚአብሔር ዝደቀሰ አይኮነን ይላል ክብርና አሜን አሜን አነ ድማ ተዘገልግሎ አምላክ ይፈጥ አሜን ያው አምላክ ከመዘገልግል ተሰራ አምላክ ከመዘገልግል ድምልሽ አምላክ ከመዘገልግል ህይወት ዝልውጥ አምላክ ከመዘገልግል ድማ ነፋት ተባታለ ነገርሞ ስለዚህ ተዳለ ወሰብተሎ ምናልባሽ حدث ولا يكون እግዚአብሔር ዝወጽ አፈምዘ ነገር ብርግጽና አሜን ሃሌሉያ አሜን በርከን መታ መስይዱ እንደሃርና አይ እግዚአብሔር ኣብ ሓደ ቦታ ይእትኒ ስራሕ ከም ዘሎ ይዝፈል አሜን ከገርመኩም ከ እንተ ዘይተዛሪብን ድማ አይከይ ሰሱ ኢለ ዝመጣፈ ይመስሎ አሜን ቆም አይነት ሰባኺ ቆምኩና ስለ ፕሮግራም ስለ ኮንፈረንስ ይነዝመጻፎ ከይመስልኩም ዋላ ክልተ ሰብ ይሃሉ እግዚአብሔር ግድ ሰራ አሜን ሃሌሉያ አሜን አሜን እዚህ ናትና ኤክስፔክቴሽን ናትና ትስቢት የሐቅ እግዚአብሔር እንደሆነ ኮይኑ ሎሚ እግዚአብሔር ዝረኸቦ ሰራ አሜን ንዘመናት ዝጸለኹምሉ ነገር ጸልይኹም ከማን ዝረሳዕኹም እግዚአብሔር ክምልስ አሜን ሃሌሉያ አሜን ሃሌሉያ ክብርና አምላክ መጽሐፍ ቅዱስ ዘለና ወንጌል ሉቃስ ቀዳማይ ምዕራፍ ካብ ቁጥር 1 ጀሚርና ሳብቁስ 25 ዘሎ ክፍል ጽሑፍ መሰንበብናዮ ናብ መልእኽተይ ከኣቱ ወንጌል ሉቃስ ምዕራፍ 1 ካብ ቁጥር 1 ከምዚ ይብል ነዚ ኣባና ብርግጽ እተኣመነ ነገር ዛንትኡ ክጽሑፉ ብዙሓት ካብ ዝጅምሩ
اتوم كان مجمرتا بأنتم زرعيون أجلجلت تقال زنبورو كم زنبورنا أنت خبر تفلس أنا خا نقول الدلادي كابتنتي سحبي إمو حكي اتتمهار كايو مهرو أصدق كان أنتي كتفلتسي ببتارو فتحفلكا يرأيني علم بزمن يرى رسول كسيودا كاب كفلي أبيا زكارياس زبهان كهان نبري كاب أولم أرون كا إلسابيت تبهال سبيتي نبرتو كلتي كا أم كدم أملاك صادقان نبرو بخلو تأزاز كزي أبهيرن حقيقاتون بزي قدلت زخلو نبرو إلسابيت مخان نبرتمو ولداي نبرو من كلتي نما علتهم زحالفة أرجوتي نبور كل ما بتراو جنو أبكر ما أملاك كبر خنات كجبر كله كمل ما كهانات نبيت مقدس أملاك أبيو عدان كعدل بعج بصحو بتيجي زي عدان كل قتي بزح حزبي بوز أي خوينو يسألي نبره بتوجان يمان مسوي أتان دما ملأ أجزاء بهير تو إلو ترايو زكرياس كاري وسنبده فرحاتون ودقو تملأ دما بلو زكرياس صلت كاتسمي لك يمو أي تفرح سبيتنا إلسابيت كا ودي كتولدلك سمون يوحنس كتسمي نسو حبوسن تدلان كخون لكاي بردتو كا بزحات كحبوس ايو امين امين ام قلبك زيارهير علي تخونيمو وينن زسكر مستن كاقطو اي ستن ايو كنا اب كرس ادي خلو منفس قدوس كمولو امين بزحات كبدك اسرائيل ونا بزيارهير املاهم كملصوم ايو نسو بقول هزبي نيكسيا بير كدان لبي أبوتات ناولد زي الزادما نابترب صادقان كملس بمنفس إلاسن بحيلون كأكاديمي يوفقيد زكرياس كأ نتي ملأخ آني آليني سبيتي كأ على تحاليث أمه نزي بمن تايك فلتئ بلو ملاك كآمنيسو بلو أنا أبكر ما أملاك زقون جبريل كزاربك إذن ما كبسرك كان نبخ أتلا إنه كنتبيزيو زفت أمزرباي سلزي أمنك كساعتا إذا نجد الزخون المعاتي عباس كتكون مزرابون كتسئن إخا أطلق كبات سبكا نزكارياس يسبي ونبورو إدي أبيت مقدس مودن وايون أستنقر مسوات أدما خزارة وما يكالا شعوب أم مقدس رأي كم زرعي فلت نسنما بإيدو عملكة الله عباس كوينون ينبر نبره كون دما أنا مقل قالوا مسعب صحيح نابيتو خدي دهرتن معلتات اتياتن إلسابيت سبيتو تنستمو بويتاي نعيب زرعي للمعلتات حسراني كما أقل سن تغير حكم زي قبل اللي إلى حمشتو نفسها حبس هللويا كابزي كفل الصحف لقاس قدامي معرف تبكيسنا إنا نايلو من ملأختنا نري أيلو من ملأختي نايم بمسح جيزيز آمين سلازي زبسح سبع الله مالك آمين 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 هللويا آمين يسوع قويتا آمين نايم بمسح جيزيز كبر النجسياب آمين أبتحدث حي نزل كله
ጊዜኡ ተመዲብዎ አሎ ኢሉ ሰሎሞን ተዛሪቡሎ ስለዚህ ንሁሉ ነገራትና ጊዜ አለው እንታይ አለው ጊዜ አለው ክብር ለእግዚአብሔር ባር ሉቃስ ንዚ መጽሐፍ እዚ ክጽሕፍ ክጅምር ከሎ ሓደ በሓደ ተንቲኑ እዩ ዝጽሕፍ ዘሎ ብዛዕባ ልደት ጎይታና መድኃኒትና ኢየሱስ ክርስቶስ ቀድሚ መጽሐፉ ሉቃስ መእተዊ ዝተጠቀመሉ ነገር እንታይ እንታይልና ናይ ሓደ ቤተሰብ ህይወት አምፂ ተዛሪቡ ሉቃስ ክጽሕፍ ደሊ ዘሎ እንታይ እንታይልና ብዛዕባ ልደት ጎይታና መድኃኒትና ኢየሱስ ክርስቶስ ጀሚሩ ኢየሱስ እትመሲሕ ክርስቶስ ድማ ኣብ ምድሪ ዝገበሮ ዘበለ ሁሉ አገልግሎቱ ሓደ በሓደ እዩ ሰር አቢሉ ጽሒፍዎ ዘሎ ሉቃስ ንፉዕ ጸሓፊ ምዃኑ ካብቲ መልእኽቱ አጸቢቕና ክንርዳእ ንኽእል ኢና ሉቃስን ግብረ ሐዋርያትን ተንቢብናዮ ግብረ ሐዋርያት ድማ ንሱ ስለ ጸሓፍ ስለዚህ ንሓደ ወንድሞ መዝሙር ቴዎፍሎስ ዝበሃል ብዛዕባ ናይ ኢየሱስ ክርስቶስ ህይወትን አገልግሎትን ሓደ በሓደ ተር አቢሉ ክጽሕፈልካ ኢሉ እቶም በዕንቶም ዝረአዩ አገልገልቲ እትቃል ድማ ዝነበሩ ከም ዝነበሩና ኢሉ ናይ ዓይኒ መሰኻኽር ምስ ጎይታ ዝነበሩ ሰባት ዝነገርዎ መልእኽቲ እዩ ተር አቢሉ ሓደ በሓደ ክጽሕፎ ከሎ ንርኢ ናብኡ ቅድሚ ምእታዊ ግን ኣብ ቀዳማይ ምዕራፍ ብዛዕባ ሓደ ቤተሰብ ዝዛረብ እዞም ቤተሰብ እዚኣቶም ናይ ዘካርያስ ቤተሰብ እዮም ዘካርያስን ኤልሳቤጥን ይዛረብ ዘካርያስ ኩላትና ከም ንፈልጦ ካህን ኤልሳቤጥ ድማ ካብ ኣዋልድ ኣሮን እያ ማለት ናይ ኣሮን ዘርያ እዚ እዞም ሰባት እዚኦም እዞም ቤተሰብ እዚኦም ብጣዕሚ ደስ ዘብል ዓይነት ህይወትን አገልግሎትን ከም ዝነበሮም ሉቃስ ተር አቢሉ ጽሒፍልና ክልቲኣቶም ኣብ ቅድሚ ኣምላኽ ጻድቃን ነይሮም ብኩሉ ሕግጋት እግዚአብሔር ትእዛዛት እግዚአብሔር ድማ ዝኸዱ ነይሮም ኢልና ዝገርሙ ዓይነት ሰባት ብዛዕባ ህይወቶም መጀመርያ ነገር እናገርሙ ህይወት ዞም ሰባት እዚኣቶም ሰማይ ክምስክረሎም ከሎ ኣብ ቅድሚ እግዚአብሔር ጻድቃን ነበሩ ይብል ብኩሉ ትእዛዛት እግዚአብሔር ሕግጋቱን ድማ በዘይ ጉድለት ዝኸዱ ሰባት ነይሮም ኢሉ ክምስክረሎም ከሎ እዚ ምስክርነት እዚ ጎረቤቶም አይኮነን ዝምስክረሎም ዘሎ ዘመዶም አይኮነን ዝምስክረሎም ዘሎ ገለገለ ኣብ ቸርች ዝመላለሱ ሰባት አይኮነን ዝምስክረሎም ዘለው እዚ ምስክርነት እዚ ናይ ሰማይ ምስክርነት አሜን ሃሌሉያ ስለዚህ ቀሊል ምስክርነት አይኮነን ሰማይ ብዛዕባ እዚኦም ስድራ ብዛዕባ እዚኦም ቤተሰብ ከምስክር ከሎ ብዛዕባ ብዘለልቅ ዓይነት መገዲ ገይሩ እዩ ሰማይ ህይወቶም ዝምስክረሎም ዘሎ ዝምስክረሎም ዘሎ ጉድለት ዝበሃል ዘይነበሮም ሰባት እዮም ጻድቃን እዮም ነይሮም ኢልና ትእዛዛት እግዚአብሔር ሕግታት እግዚአብሔር ዝሕልው ሰባት እዮም ነይሮም ኢልና እሞ ዘመኖም ኩሉ ንእግዚአብሔር ዝሰዓብዎ ሰባት እዮም ነይሮም ኣብ ጥራይ ተረፈን ቀፂሉ ክዛረብ ከሎ ብዛዕባ ኣገልግሎቶም ኢና ንርኢ እዞም ሰባት እዚኣቶም ድማ ካህናት እዮም ዘካርያስ ካህን ሳቤጥ ድማ ካብ ኣዋልድ ኣሮን እያ ነይራ
አረጋውትኩም ዝነበሩ ቆዳ ዕለቶም ዝሓለፈ ማለት እኮ ካብትና ይሰብ ዕድመ ሰብ ከቦጽሖ ዘለው ዕድመ ካብኡ ዝሓለፈ እዩ ነይሩ ማለት ግን እዚ ሁሉ ዘመን ንእግዚአብሔር በተአማንነት ዘገልግሉ ሰባት ነው አይተረዳኩም አሜን እዚ ሁሉ ዘመን ማለት ዕለቶም ክሳብ ዝሓልፉ ንእግዚአብሔር ዕጣን ይዓጥሉ አሜን ንእግዚአብሔር ንምስጋን ንእግዚአብሔር መምላክ ንእግዚአብሔር ምግልጋል አቋሪጦም አይፈልጡም አቋሪጦም አይፈልጡም ወራ ኦሙናት ኮይኖም ክሳብ ዕለቶም ዝሓልፍ አጥቅም እግዚአብሔር ኦሙናት ኮይኖም ይገልግሉ ነይሮም ኦሙናት ኮይኖም እግዚአብሔር ዘገልግሉ እግዚአብሔር ዘዓጥኑ እግዚአብሔር ዝባርኹ አሜን አሜን ነይሮ እጂ በዛዕባ ዘካርያስ ከዛረብ ከሎ ዘካርያስ ከም ልማድ ክህነት ዕጣን ከዓጥን ኢሉ በትናይ ምግልጋሉ ቅነ ናብ ቤተ መቅደስ ምስአተው ይብለና ሓደ ዘይተጸበዮ በምንም ተአምር ኳልኩሌት ትገብሮ ዘይክእል ነገር ዘይተጸበዮ ነገር ሐድሽ ነገር አዋል አሜን አሜን ሐድሽ ነገር ለመዘጓሉ ፎስ አሜን ሐድሽ ነገር ዝረኽቦ ነገር አሜን ናይ ሰማይ ነገር ዝረኽቦ አሜን ዘይተጸበዮ ነገር ዝረኽቦ አሜን ኳልኩሌት ዘይገበረ ነገር ዝረኽቦ አሜን አሜን ይበል ተረከዘ ሃሌሉያ ኩላይ መዓልታት ሓደ ከይመስሎ ኩላይ መዓልታት ሓደ ከይመስሎ كل المعادات أتيها موسى في مصر بمقتاب موسى زدخمكم سبات طلهم لو تاريخكم هاللويا برنامج بمكفال تراي زدخمكم سبات كم تزلهم أتيهم كم تزلهم وتوتو كم تزلهم أتيهم كم تزلهم وتوتو لو تاريخ تعلو هاللويا تاريخ زلوات سبات هاللويا أبيتهم زي تملس حطهم قل نسم قل حتى صلاة زملس كانت نسيابير فقل قليل تولد زعرت كبر نسيابير أيضا كالاي زي تملس حطو نزمنا زلوهم سبع تفضلهم كان مقدس زعل يوم تسعين أنتم ساعتين تردد آمين آمين كان مقدس زعل يوم تسعين كل جزء دبنا يحلو زناب يحلو زناب يحلو مرسي يمزع مرسي لما يمزع لا نسي على يرزع صلاتهم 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 هللويا دعوا صوتهم
ህይወትና ሕንቶ ክፍጠር ዝገብር ነገር እቲ ናይ መጨረሽታ ዓላምኡ ንትዝደለናዮ ነገር ምእንታን ክንስእኖ ከይመስለኩም ኣይኮነን ናይ መጨረሽታ ዓላምኡ እንታይ እንድሕር ኢልና ካብቲ ህይወቱ ዝሃበና ወዲ ኣምላኽ ምእንታን ክፈልየልና እዞም ሰባት እዚኣቶም ግን ኣረብሪቦም እዩ ሎሚ ሰይጣን ዘረብሮ ሰብ ኮነ زمانو كل يوم أكل እግዚአብሔር ኮይኖም እግዚአብሔር ልዑል አሜን طعم مأذى طعم شتازة ሃሌሉያ ናብ ሰማይ ዝበፅሕ መዓዛ ናብ ሰማይ ዝበፅሕ ዕጣን ናብ ሰማይ ዝበፅሕ ምስጋና ናብ ሰማይ ዝበፅሕ ዝማሬ ናብ ሰማይ ዝበፅሕ ኣምልኾ ሃሌሉያ ኣይጉደል ካኽብርዮም ሃሌሉያ ሕቶና ኣይተመለሰን ኢሎምሲ ኮግሮምሮሙ ይትርእይዎን ኮግሮምሮሙ ይትርእይዎን ሕጂ እቲ ፀገም እንታይ መስልኩም ብዙሕ ግዜ ንእግዚአብሔር ንዕቁር ኣነ ንስኻትኩምን እኮ ብነገራትና ንዓነ ኣምላኽ ክኾነና ከብልዓና ኣለዎ ከስቴና ኣለዎ ከድነና ኣለዎ ገለገለ ሕቶታት ዘለና ክመልሰልና ኣለዎ ቦይና ንዕቁረን እግዚአብሔር ኣብቶም ሰባት እግዚአብሔር ዩኒቨርስ ዝፈጠረ ኣምላኽ እግዚአብሔር ሰማያት ዝፈጠረ ኣምላኽ እግዚአብሔር ካብ ዘለዓለም ንዘለዓለም ብክብሪ ዝነብር ብዕብየቱ ኣብ ሂወትካ ይገለፅ ብዕብየቱ ኣብ ሂወትካ ይገለፅ ልዕሊ ሕቶታትና እዩ እግዚአብሔር ልዕሊ ኩነታትና ይኽብርና ልዕሊ ኩነታትና እግዚአብሔር እቤቱ ዝተረድእ ሰብ ግን ኩነታቱ ኣይክልክሎ ኩነታት ናይ ቤቱ ኣይክልክሎ ኩነታት ናይ ካልእ ኩነታት ኣይክልክሎ ግናኸ ሂወት ኩሉ ንእግዚአብሔር ዝተወፈየ ካብ መቅደስ ኣይትስእንዎም ኢሎም እዞም ሰባት ሰይጣን ካብ መቅደስ ከርሕቆም ኢሉ ብዝገፍኦም ቁፅሪ ናብ መቅደስ የውፅኡ زي مقرات ترك بعد بالزيادة تصفى يقرط አገልግሎቶም እናፈጸሙ ንእግዚአብሔር መገልጋል ኮንትራት አይሆንም ማለት ሲ ቀደም የገልግል ነረስ ዘረባ አይሆንም ቀደም ዝምር ነረስ ዘረባ አይሆንም ቀደም ይሰብህ ነረስ ዘረባ አይሆንም ብራስ ዘረባ አይሆንም ሎም እግዚአብሔር ከተንፈካ ይኸውርና አሜን እግዚአብሔር አይቀደም አምላክ
ونات كوينام ما بزغط صلوا ساعات كله هذا هو كمل مالو نابيت مقدس مسعفوه كمل مالو عجيب كعجل كله هذا فلي نجا هذا كلام أمير وزيف اللي هذا أداك وزيف اللي يا جوتور رزق كوبان فوق لينا تفضلوا نحن ترى أمونات ها مسألة يتوقعت مزمار يتوقعت مجلجال يتوقعت لإግዚአብሔር مسحاب يتوقعت تقوم رجال يتوقعت أتاخذ حتى يخبر هذا جزيلو يماناي مسوي ملأخ እግዚአብሔር دو إلو رأي تايريو سكمل እግዚአብሔር والعوني عاولكم تايريو لوي ملأخ تزغلغلو وسبا ملأخ እግዚአብሔር وي ودع أملاح آمين نحكي قصنا كتب لومي ملأخ تزغلغلو وسبا ملأخ እግዚአብሔር دو إلو رأي ريو إبن سبب فرحاتون ودقوا بركان 5 عينة نقدر أقاتكم ويفلت نسو زعتوا خم قدموا زميروا خم قدموا أمليهم كم قدموا سأليوا كما سيئوا حاسكم خم قدمكم زمت أخمان لكم لما فليت معاد هللويا لم يفليت معاد ملأخت خجل قدمها ملأخت እግዚአብሔር خجل قدمها أترسي وقت عمتك وين أنا مددي يسوع كويسة كم زي نجار تلامامي دو سلا زي فلت ريو وسنبل فرحاتون ودقو مسمنا كجرمكم تملأ قد كم زينو زكارياس إلى صويعه بشمو صويعه لمي بشمو صباح سبان بشمو صباح كيزا هللويا زكارياس إلى بشمو صويعه أي تفرح ها صارت كا تمليس صارت تمليس عملها صارت تمليس هللويا سماي ملس زبون مجيزي وي ودع أملاح أجنات وطول ساعات زي يكون حدي السماي ملس زبون آمين حتى يكون آمين لا زمانات تقول أبي وطكم حتى زخونكم حنقل اللي تيزخونكم زمانات تصلكم وسلا وطكم سلا دقكم سلا بيتصبكم سلا زرزركم سلا نجاراتكم أبقى እግዚአብሔር زتصلكم نجارات لومي مرسخ متصير هللويا مرسنا بيت كاف مرسخ لمن تاي سماي كجلجل كاينو أبزوريها الحرمسيو لوط الخبر آمين هللويا زكريا سيفرح صوت كا تسمعين هللويا لازم يوزع يتغير زمن ودل كاينو نسودما تدلان حاوسن كون الكاينو بلدتو دما بوزحات حقوسي آمين واو آمين لك نوح زتتقبلالو ነገራት ነውህ ዝጸለናሉ ነገራት እግዚአብሔር ዝደንጎየና ዝመሰለን እግዚአብሔር ዝረሳዓና ዝመሰለና
እግዚአብሔር ግድና ዘይገብር ነገር ዝመሰልና ነገር ፍጻሜው እግዚአብሔር ፍሉይ ጌሩ ይሰሪሕዎ ክብር አሜን አሜን ነዊሕ ተጸበኹምሉ ነገራት ነዊሕ ተጸቢና ነዊሕ ጸሊና ዘመንና ሙሉ ዝጸለናሉ ዘማለድናሉ ነገር ትፈጥሩ ይሁን እግዚአብሔር ክምልስ ኮሎ ታራ ነገር አይበቃም አሜን አሜን ታራ ነገር አይበቃም አሜን አሜን አዳረ ነገራትና ዝዱንጊ እግዚአብሔር ከደለቀና ስለዚህ አሜን ሃሌሉያ ታራ ዝሆነ ነገር ከበና ስለዚህ እጂ ናይ ዮሐንስ መጥምቅ ልደት እኮ ዘካርያስን ኤልሳቤጥን ጥራቄ መስለው ኤልሳቤጥን ዘካርያስን ጥራ አይቆል ናይ ዮሐንስ መጥምቅ ልደት ነሀገር ንትውልድ ዝፈር አሜን ነዊሕ ተጸበናሉ ነገር እግዚአብሔር ነዊሕ ሐጸልዩ ጸልዩ እግዚአብሔር ሲል ታራ ነገር አይበቃም አሜን ታራ ነገር አይበቃም ታራ ነገር ነው እንደዚህ ዓመት ጸሎት አይገብ ታግር ከገርመኩም ዘካርያስን ኤልሳቤጥን እኮ ዝጽልይዎ ዝነበሩ ስለ ሓደ ህፃን ዲዝ መስለው ይባል ስለ ሓደ ህፃን መስለኩም ስለ ሓደ ታራ ህፃን መስለኩም ከደቆል ዘይተወድ ምንም ፍልል ይዘምጽ ቆሞይ መስለው እዚህ መንፈሳው ሐሳብ ዘለው አሜን እዞም ሰባት ሲአቶ ዝጽልይዎ ዝነበሩ ዘመኖም ሙሉ ዘማልድዎ ዝነበሩ ዘመኖም ሙሉ አቅም እግዚአብሔር ዝመኺሉ ዝነበሩ ዘመኖም ሙሉ አቅም እግዚአብሔር ዝቆርቡሉ ዝነበሩ ሀገር ዝሕድስ ትውልድ ዘትስ ልብ አቦታት ናብ ውልድ ዝመልስ ልብ ውልድ ናብ አቦታት ዝመልስ ጀነሬሽን ዝገላብጥ ሓይሊ ዘሎ ብመንፈስ ኤላስ ሓይሉ ዝተጠበየ ናዝራዊ ዘትስዮ ሊቀ
عويل توم هزب سي انت كوينو ميروكس يرأيك ناي إل جنريشن كو قمتعت عخبين كو حق سازي هانا قليلاتو خمسي لاتو نتخا نباري هاي لاتو كم قال بلال جيركا أي ترأي أنا قل منفس وحيز اللواء سبيتي نفسي أبكر مكسي أخي رافسي سيها هللويا نفسي أبكرني أكسي أفسيسي إلاك كم زيلا هانا explain كساب تقبرنو حادة بحادة نتعام منبر زتقمت أبزفان زتقمت كان كساب تردو فتفيني تردو دعارقني الوان بسلام كيدي أملاك إسرائيل دما زلم من كيو يهاب كيلو أنا دما تقرب عينة سبع كرقمان نزيز الحسب كترفان نزيز الحسب سخرام دو قللو إلو خناشوان نزيز الحسب سي باري عقاب قربي خمبو قصر كبيراتو تقرب عينة انت عينة منفساوي نتي انت عينة منفساوي نتي رأي زقرب يكون تعينت منفساوي كقربكم كابو غيدا دما قويت مسيلة أي ترأيتك بقى تزاربو إيه تزاربو بقى وسيلة تغيدا خبرنا لو بيحيز خير السماء قبول الله هو اللي قبول الله السماء هللويا جل ناي هانا صلوت انت إنيرو من نهر إلا هانا سلحة والعا تسأل لنا ولا تقصنا أيقونة تسمعنا يوم تقال تخكل تسمعنا يوم هانا سلحة بيني سلحة والأيقونة تنسى هانا أبزمنا التسأليو زنبرت التمالدو زنبرت كمعات እግዚአብሔር ዝተሰኮም ቃል አይልቁል ድማ ኣብ ከናፍሮም ዘለዎ ትውልድ ዝመልሱ ናይ ሳሙኤል ጀነሬሽን ሃሌሉያ ናይ ሳሙኤል ጀነሬሽን መቅደስ ዘጥሪ እግዚአብሔር ዝመልሱ ጀነሬሽን ሃሌሉያ حسب እግዚአብሔር ዝመልሱ መክር እግዚአብሔር ዝመልሱ ጀነሬሽን ዝተቆሙ ጀነሬሽን አመዳው መስከረም ጀነሬሽን ናጀር ትውልድ ዝተርፉ ሃሌሉያ ከተሲ አክሰን كما يجرنا نفلتر سيمبل كرداكو سيمبل انا حقا الامنا هو صاي زار سيمبل كرداكو أنا سيمبل سلحة والعاد سلم إيران تتخون بالدعاء والعاد هذا نزخونه مرة أنا بلت نصلي أنا قلت صلي تسبيسيفيك صلي تاتسل تابع عطاي ولدتين كتلم من كل هذا تمارتي هلا قل بعلامة أتصلي أما في حالة هذا ولا سلم ولا يكون تصلي لكم تابع عطاي ولد انت هيكاني إلىكم أنا دما ملعتي أبصغرو آية ولوني نازراوي كهوني نكسي واي نازراوي يعني كتصير زمرس جنريشن كبعات أملاك زلهم تولد حيل زيابير زلهم تولد هللويا أبدا ومزم الله تقرس نجر زلهم أبكنا فرنك أنا يلعن زلهم هللويا تمزع عينة تولد دي كتوسي أهمت
ሳሙኤል እኮ ናይ ጸሎት ውጽኢት አሜን ሳሙኤል ናይ ጸሎት ውጽኢት ሀያላት እኮ ሀያላን ዝውሉ ሀያል ናዝራውያን ዝውሉ እኮ ናይ ጸሎት ውጽኢት ናይ ጸሎት ከማል ዮሐንስ መጥምቅ ዝውሉ አበረና ሆይኖም ከተማን ዘሎ ዝጽሙ አቤት ማእሰርት ሆይኖም ነገስታት ዘሎ ናይ ጸሎት ውጽኢት ናይ ዝገርም ህዝብ ውጽኢት ከይመስለካ ናይ ጸሎት ውጽኢት ናይ ዘማልዱ ሰባት ውጽኢት ገጸ እግዚአብሔር ናይ ዝደልዩ ሰባት ውጽኢት ስለዚህ አናኮ እግዚአብሔር እኮ ውልድ ምሳባ እኮ ዋይ ውልድ ይብን ይላኮ ከምቲ ጴኒና ተላጊ ጸላም ተባጭ ወላን ዝነበረት ሕጂ ድማ ንጴኒና አነኻ ብጊለይ ብታራይ ተባጭ ወላ ኢላ ቆላ ሒዛ ፈቆዶ ሽቁ ኮለላ ያበለቶ ንሳት ራእዩን ናበለት ፈቆዶ ሽቁ ኮለላ ያበለቶ ናብ መቅደስ ያመልስ አሜን ናብ መቅደስ ያመልስ ናብ መቅደስ ያመልስ ስለ ታራውን ላይ ኮለት ዝመርኩ መስዓኸ ማና ይቀመጣቶ መስዓኸ ማና ይቀመጣቶ በርከና ይሃና ጸሎት ስጋው ከይመስለካ መንፈሳው አሜን መንፈሳው መንፈሳ አሜን ሰው መጽሐፍ ቅዱስ ከዛረብ ከሎ ሳሙኤል እትቆል አድማ ይብለና ማን ሳሙኤል እትቆል አድማ አብቲ ታቦት እግዚአብሔር ዘለዎ ሰፈር ተገምሲሱ ነበረ አሜን ታቦት መሕደሪኦም ዝኾኑ ጀነሬሽን ናሞዝ አሜን አነኩ ዝነገረካ ዘለኹ ዘመን ከም ተለወጠ አሜን አነ ዝነገረካ ዘለኹ ዘመን ከም ተለወጠ ሶል ያ ዘደኸመ መዝሙርና ዘመርካ ዘደኸመ ጸሎትና ጸለኻ ትቆጽለሉ ዘመን ተወድ ተወድ ሃሌሉያ እሳት ለበሱ ወለሎ ዝትስ ሓውዝ ለበሱ ሃሌሉያ ሓናታ ዝለበሱ ወለሎ ዝተበለለ ወለሎ አዝራውያን ዝትስ ዝናቀቡ ወለሎ ታሞት ዝለጥቁ ወለሎ ዝትስሉ ጊዜ ከም ዝመፀ ነገረካ ኣብቲ ታቦት እግዚአብሔር ዘለዎ ሰፈር ድማ ተገምሲሱ ነበረ ታቦት መሕደሪኦም ዝኾኑ ወለዶ ኣለዉ ታቦት መሕደሪኦም ዝኾኑ ወለዶ ክብሪ እግዚአብሔር መሕደሪኦም ዝኾኑ ህልውና እግዚአብሔር መሕደሪኦም መዓዞም ዘለዎ ሽንቶም ዘለዎ ዝነብሩ ሰባት ቃሉ ዘለዎ ዝነብሩ ሰባት መንፈሱ ዘለዎ ዝነብሩ ሰባት ሓሳቡ ዘለዎ ዝነብሩ ሰባት ፍቃዱ ዘለዎ ዝነብሩ ሰባት ነኽሩ ኣብ ዘለዎ ዝነብሩ ሰባት ናይ ሳሙኤል ጀነሬሽን ሃሌሉያ ራይማ ናይ እግዚአብሔር ቃል ግን መፂ እንታይ መፂ መስሉ ሳሙኤል ኢሉ ድማ እግዚአብሔር ነትቆልዓ ጽው አሜን ትውልድ ከተስኸሉ አሜን መጽሐፍ ቅዱስ ናይ ሳሙኤል ታሪክ ክድምድሞ ከሎ እንታይ እዩ መስሉ ካብቲ ሳሙኤል ዝተዛረቦ ዘበለ ቃል ድማ ሓንቲ ቃል እኳ ናብ ምድሪ ኣይወገደን አሜን ሳሙኤል ድማ ካብ ዳን ክሳብ ብኤርሸባ እሙን ነቢ እግዚአብሔር ምዃኑ ተፈልጠ አሜን ስለዚህ ነዊሕ ተጸቢኻ እግዚአብሔር ታራ ነገር አይበቃም ትመለፈሽ አሜን ነዊሕ ተጸበኻሉ ነገር እግዚአብሔር ታራ ነገር አይበቃም ኬትካ ካብ ዱካን ካብ ሽካሞል ብገንዘብ ትዕድጎ
አይበቃኒ ናይ ሰማይ ነገር እዩ አሜን ኢየሱስ ዘካርያስ መጽኡ ዘካርያስ ጸሎትካ ተሰሚዒ እሞ አይትፍራህ ሰሪት ጋር ሰሪት ወድህ ወልልካ መስሎ حاوسن تلان كون لك أي مسؤول تفضليهم نعود رأي كون اليوم مدرستي حاوسن تلان كون لك أي مسؤول كهمل لسين ومش قلت قرمكم كابوس حالفين بلدات ودم بزحات حبوس حاجر زحبوس يتون هاللويا بلدات بزحات حبوس زولت نجار قريب زلوا. أنا را كم هزمي كم حاجر كم تولد زولت نجار قريب. سيد عمرو لكم زريعكم كان خوون غدي. أنا قلنا سمع زين أيضا. تولد تقريب زلنا. كبر الزعابي هرس حاسن. حي الزعابي هرس حاسن. تبعت الزعابي هرس حاسن. استقرب نجار. يا كل أنت هاي زبالة. استقرب. تجاربكم زكارياس قلنا تزكارم نجار. إذا ما تختزكوا ولا نتخلى زكارياس يكون قريب. الزعامة يركبت حتى خمس تقول لكم كرجع كونك. نبتعي لا أنا أمره خالص كون نجار. جاسم أمنتك هتقبل زلنا كامل وهذا كله يتجرك مالك عديمك عوريتك جلجيرك كنيسك دميرك خرجعك ازغل كم سماي من أحد زيارة مسجد تزاريبه وخلصه زكريا مردابي أنا أريد سبيت على تحالفين أيترد أن تتقبلوا زلها أولاً كل إذا أكل ملأ تسمعي خملأ خمسي زاري بكاس أريد إبها سبت دنزي زلوا برأي سبب كوي كون النزار موزن دزار موزن لكم من أخذ زياري هذي مسجد زار موزن راي ملاك زياري المسجد نازار بقوله أما يلو أنا يلو كزار بكان كبسرة كان يمسجد ملاك تحيزان كان يمسجد كالمو ديتيل نجري ديتيل نجري وكم شمنايت هتان كي ترفع أقول قلتو كي ترفع أنت يكمل كم زلوا كي ترفع أنت يكمل أنت يكسر كم زي يقولوا كي ترفع ديتيل ملاك ناجي رواسي أقول لنا يسمعي من أختم السبع أنا أريجي دنزازي راي سبت دنزيزو زيامير كم دنزازي حراي وصار آمين دهر زين مالا أتفضل اليوم إكسبلين أجي برون نو مالا تكوا قليل خلا دوغل أي فتنا كم زينو سمعي له أنا يلو جبريل شو منقول أنا جبريل إلو إذا ما أنت ما تفهم تفضل أجزاء نزم الاختزام كسجد كله كابسماي حدا سيرس ملأخت ملأختي بدرجة بسلطان بمعرك يفعلني كلهم حدا كوهم كم زبلت بمعرك بدرجة بسلطان ملأختي أمت على قدس تصنيعهم يفعلني እግዚአብሔር ንዝም እختزን ዘካርያስ ከሰደሉ ሁሉ ሓደ ታራ መልአክ አይኮነ ሰዲ ታይዳ ካብቶ ናብ እግዚአብሔር ቅርበት ዘለዎ መልአክ በርከ ገብርኤል ነጊሮ ይቆል ታይዶ አነይዱ ገብርኤል ኣብ ቀድመ እግዚአብሔር ዝቆሙ ሚሉ ቅርቦት ይነጊ ኣብ ቀድመ እግዚአብሔር ዝቆሙ ይሉ
ስለዚህ ንትብጊስ ዝኸውን ዘረባ ስለዚህ አመንካዮ እዚ ነገር እዚ ክሳብ ዝፍጸም ሓባስ ክትከውን ኢኻ ኢልዎ አፉ ዓጽዎ ኸይዱ ነበር ዓጽዎ አፉ መላክ ዓጽዎ ተኸይዱ ሽግር ዓጽዎ ኸይዱ አይዛራ ወልብዳ እዚ ሁሉ ከኸውን ኮላ ፕሮግራም ተናብሕ كل ساعات كورة جميل هاي ترداكم تاي مالتي مسكو اتكهان عم مقدس آتي زغوبرو نجر فلتي آتي أبت مقدس آتي زغوبرو نجر فلتي كل شيء دغوبرو تصفلت أي أكن ده كم زود عنه صفلت تتصبي واحد تتصبي واسموز عليه بمدن واي غرامم بمدن واي تاع بروجرام تناوي حمالتي امبارك حجي راي املاك بس حكاي مسمسه كل نجر تعيش امين كل نجر السنه هيمانوت نجر قال نقاطي الاسوس امين يقصي السماء نابزوريا السماء نابس سفر كمسمسه بس حكاي السماء ابزوريا كمسمسه نجر كل شيء امين حجك وسماء قريب ومزمخ امين هللويا بمدن وايو غرامم البركه ادم دخونا كان مسير شباب بين بركه قال حد وانا بروجرام فوتينا انا كو بروجرام ابي انا قلت لكم دي تشرش من كينا تشرش مسكنا خزمري مستزمره دما مبا واصاي مبا مستواص دما سباغاي تمصي سباغاي مسمص دما حسبكنايو عطولت كغبري قداي شايستينا باشابل انا غغزانا كينا هو حاسبكم تمصو سبات كامل ما طلع كل شخص له قلوا لك الله ناي ممسح صار امين ناي ممسح جيسي امين هللويا امين ساز نجر كل تلويتو بمدن وايو جرامومي بمدن وايو تايرو في بوئي بركه بسم الله خزاربان اوه بسم الله كزارب يدنجيومكم بسم الله كزارب دنجيوم بركه اقول كل تلويتي امين تلويتي دار راي እግዚአብሔር እንደ አርበጽይታ ነገራት ሁሉ ዝልወጥ ይላል አሜን ወጽሆነ ዘከራስ እና ተዛለ በዛአተ ወሲ እና መልከተወት አሜን ሃሌሉያ ሎሚ አታታቷሁም አሜን ከማዋጣጣሁም አይተው አሜን አዋጣጣሁ ተለውጥ ተወት አሜን ተመይር ተወት አሜን አሳቡረ ተወት አሜን መንፈስ ተወት አሜን ሃሌሉያ አሜን ናተዛለ በዛአተ ወሰማይ ናበልከተወት በመልከተወት አሜን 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 ነገሩ ዝልወጥ ሰሪኮ ዘር አይም አሜን አሜን እግዚአብሔር ነገሮም ዝልውጦም ሰባት አሜን ነገራቶም ዝቅይሮም ሰባት አሜን ክብር ለእግዚአብሔር አሜን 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 ሃሌሉያ أنا ملكته مسوات أسي توم هزبي لك مسرعي بركنا تزاربات أنا ملكته مسوات أسي توم هزبي تاي كم زمان تفضل عن مقدس رأي كم زرعي فلوت زرعي سامتي لو مين أي لو بروجرام فريز بلي يا كل ما تقول من فصل ما تقول حلو ما تقول هلا ولا ما تقول
Right. My goodness. Right. Aji tara ነገር ዘድከመኩም ሰባት አለው ተራ አጎልጉለት ተራ አጎልጉለት ተራ መዝሙር ተራ ስብከት ተራ አጎልጉለት ተራ እዚህ በቃ ስቆልካ ማዕዛ ዘይብሉ ሽታ ዘይብሉ ወይን ዘይብሉ ቅባት ዘይብሉ ዘሰቸውኩም ነገር ሎሚ ማዕዛኩም ክሉ ኢየሱስ ክርስቶስ አብቃና ናይ ገሊላ ንትም ማይ ዝመለ አጋነ ናወይን ታይዝገበሩ ፈጥሪኩም ማይኮ ማይ ቴስት ማይ መቀረት ዝባሃል ነገር የብሉ ሽታ ዝባሃል ነገር የብሉ ማዕዛ ዝባሃል ነገር የብሉ ኢየሱስ ግን ነተዘዳለው ማይ አብታ አጋነ ታጊሮ መስልኩ መቀረት ዘለው ሽታ ዘለው ኮሳቶራዶስ ሃሌሉያ ሎሚ አጋነሁም ክሉጦይ አጋነሁም ሽታ ዘለው ማዕዛ ዘለው ቅባት ዘለው ክብር ዘለው ኃይል ዘለው ጸጋ ዘለው ሞገስ ዘለው ያማጆታ ሮሶፔዲያ ክሉጦይ አሜን ክሉጦይ አሜን ክሉጦይ ሆርኔዛ ሃሌሉያ እንዛተሁም ማሞሎሚ ተወጡ አሜን አሜን ሃሌሉያ ከዛተሁ አይወጥን ያዝብልስ ከዛተሁ አይወጥ ቃል መጽለ ያለው ዝራ ድምጽ መጽለ ያለው ዝራ ሰማይና ባይቀር ይብሉ ዝራ እግዚአብሔር ከገልግለን መጽለ መላእክት ከገልግሉን መጽባሉ ቀሪብ ወላ ሐዘሁር አሜን ሃሌሉያ አሜን እና መልከተ ወጭ አጣፍ ቅዱስ ከዛረብ ከለ ቀነ መገልጋሉ ወዲኡ ድማ ናብ ገዝኡ ከደ እግዚአብሔር ድማ ንሰቤቱ ኤልሳቤጥ በጽሐ አሜን እሞ ጠነሰ አሜን በጽሐ እስከበሉ አሉ በጽሐ እስከበሉ ሎሚ ሰማይ ዝበጽሖ ሰብ አሜን ሰማይ ዝበጽሖ ሰብ ሃሌሉያ ሰማይ ዝበጽሖ ሰብ አሜን ክብር ለእግዚአብሔር አሜን በርከ መልእክተይ እዚ ፕሮፌቲክ ሜሴጅ አሜን ሃሌሉያ እብቀት ከመስለካ አሜን ሚልካ ገይታል አሜን ትንቢታዊ መልእክት አሜን እግዚአብሔር እናተ ዛረበኪ አሜን እግዚአብሔር እናተ ዛረበኪ አሜን እግዚአብሔር በጽሐ አሜን ዋው አምላክ በጽሐ ካፈሉ ድማስ ኢየሱስ ወይታይ አሜን ፈጥዱ አባጣጣ አሰብ አባጣጣ አምላክን ንበይኑ መሆን በበይኑ መሆን ፈጥሮ ሰብኮ በጽሐ ካፈሉ ኬክ ሒዝልካ ከመጽኸል ገለ ሒዝልካ ከመጽኸል ገለ ሒዝልካ ከመጽኸል አምላክ በጽሐ ካተመጽ አሜን ነገር ከሁሉ አሜን ነገር ከሁሉ ይዝልዋ አሜን አሜን ነው አሜን ምድረ በዳ ገነት ሆነ አሜን ምድረ በዳ ገነት ሆነ አይን ማያት ከሁሉ ፍሩጅ አሜን ዘመተ ነገር ህይወት ክልብስ አሜን ላጥወት ሐካ ሆነ አሜን ሃሌሉያ አሜን ሃሌሉያ አሜን ሸሚባ አሜን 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 ካብዛ አምላክ ንዞም ሰባት ዚአቶም ዝበጽሖም መዓልቲ ነገሮም ኩሉ ተለውጥ አሜን ነገሮም ኩሉ እዩ ተለውጡ አሜን ክብር ለእግዚአብሔር አሜን ነገሮም ኩሉ ታቆዩ ፈጥይኩም ኤልሳቤጥ እግዚአብሔር መስበጽሐ ብጣዕሚ ትገርም ዓይነት ሰብያ ነይራ ዛ ሰብ ዚኣ ነፍሲ ሓቢያ እዩ ሓሙሽተ ወርሒ ነፍሳ እንታይ ገይራ ሓቢያ ፈጥይኩም ትገርማ ኮነት ናይ ክንደይ ዘመን ናይ ክንደይ ዓመት መልሲ ናይ ጸሎታ ተመሊሱስ ሓቢያ ሰብያ
أنا أنتم نخون كل صباحيته على فيسبوك متقعدين شرق مروة قبلنا شرق مروة فتاو طلع يسمع شرق مروة حمش تورحي حبي أكتب لنا حبي ما نمزي فلتين ما نمزي فلتين أقربكم إلسابيت كم زت أنست كمان نمجم مرتاجي زي تزارب ملأ آمين آمين نمجم مرتاجي زي إلسابيت أنيس أخمس لنا زي تزارب مني ملأ أمرجنا جبريل ني مريم تلاقيهم بس مسح سلام عليكم إلوا نماريم دما ودي ختولدي ختنسيلي ودي دما ختولدي سمو دما يسوس كبالي نسو دما عبي كخون إيو እግዚአብሔር دما أبزفان أبو داويد كقوموتوي إلو بالسرات مسلقرا مريم دما إلاتو سمينا مريمون أنا إلاتو سبعي زي فلتكو دنجي كما يلو يخون مسبلتو كم زيلوا منفس قدس كوردك آمين أكم سبعة منفس تمسكون آمين كما يلو يتمنى الله منفس قدس كما آمين منفسه متأكد آمين كبره متأكد آمين الله ونته متأكد آمين منفس قدس لا يمفتر بقعة الله آمين متى سماء يفترن السير آمين نجرز له كل السير فتعري آمين آمين منفس قدس كوردك حي العلو كسللك إيمان أجزول لك قدس ودي عملك آمين كم زمسولا مريم إذا حجها منفسه وقالاتي من أغمتي خرد أدني زولو إذا دندن دما بمنفسه وقالاتي إذا دما خرد أونا يكين بركي عبد منفسه وقالاتي كم زلو منفس كوردك حي العلو كسللك إيجالس كرد يكين نوالا مريم قلت تايلوا مسيرو نعم لا زسانو نجر سلسلة مالك نسو إرشاداي سلسلة إرشاداي سلسلة إرشاداي مرسحة هللويا إرشاداي سلسلة آمين كلك عالي سلسلة نعم لا حلوة زسانو نجر سلسلة نعم لا سانو نجر سلام زي الله إذا زملكي إلسابيت أقوالوا إذا ورحزنها شاب الشايعين نجوا آمين نما جمرت عجيز من أخذ تزارك يقول خمسي مريم تقالات إفا نابزبان يهودا ديبتي بركة نجيروا الله نجيروا نابزبان يهودا نبي إلسابيت ديبت هذا نقدر أستو أملاك بتخون أملاك بتحك تخجبرك سكبت حنا بلعب أملاك كبتحك كايلو بتخونه نقدر كخولي آمين نقدر كخولي لوط مالا زمت هي وخولي آمين زمت أزاي كنت تعجب آمين مدري أنا جنة كخولي ما يزيبون لنا نجار عين ما يتفلفل آمين ممسح مالته أملاك مسك مالك نجار كله تلويج مريم كيدا ناب إلسابيت سلام نعيهون مسبلتا أنت أيكم زخونة تفتو قال سلام تأخي مسمع أخوينا لو بخنافرهم زلوات سبعة آمين خنافرهم زلوات آمين سلام تاهم كبر زيادة زمن صفهم آمين سلام تاهم حي زيادة زمن صفهم آمين سلام تاهم فوز زمن صفهم آمين سلام تاهم من نجاح زمن صفهم آمين آمين قال سلام تاهم مسمع أخوك أذكر سيد الله هزان بحاول تسرس آمين Jesus
አምላክ አውሽ ዘሎ ነገር አውሽ ዘሎ ነገር ሎሚ አንደበትና ሁሉት አሜን አሜን ንዘይ ሓኑ መድሓን ዝኹም ፈውስ ንዘልዮም ፈውስ ዝኹም ተኣምራት ንዘልዮም ተኣምራት ዝኹም ንተዛረብናዮ እግዚአብሔር ብምልክት ከጽኖ አሜን አሜን ጂሰስ ሃሌሉያ አሜን ስለዚህ ኤልሳቤጥ ክትንበ ጀሚራ ክትንበ ራይ ነገራትና ይዘም ሰባት ነው ተለወጠ ከይተረጥቶም ቆና አካል አገልግሎት አሜን ክትንበ ጀሚራ ኤልሳቤጥ ተነቢያ ብዛዕባ ማርያም እኮ ተነቢያ ብዛዕባ ማርያም ተነቢያ ንስኺናታ ካብ አንስቲ ብርኽቲ አሜን ፍረገር ስኽድማ ብሩኽ አሜን ሃሌሉያ አሜን ሃሌሉያ አሜን ሃሌሉያ አሜን አደም ወይ ታይናታ ከይ ነገረታ خلاص ፈሊጣ መርሓን ከም ትወልድ መሲሕ ከም ትወልድ ክርስቶስ ከም ትወልድ ከይ ነገረታ خلاص በመንፈስ ትንቢት ኮይና ፈሊጣ አደም ወይ ታይ ናባይ ክትመጽ እዚ ካበይ ኮነለ ሃሌሉያ አሜን ማርያም ደማ ከምዚላ ነፍሰይ እግዚአብሔር ተዕብዮ መንፈሰይ ደማ በአምላኬ በት መድኃኒየ ባህ ይብሉ አሜን ወርደት ባሪ ስለ ዝራእይ የተሐያል አቢ ነገር ገርለየሞ ስሙ ቅዱስ ይላል አሜን ነው ከዘምረኩም እግዚአብሔር አሜን ከዘምረኩም አሜን አሜን ነው ቤትኩም ዝማሬ ይኽመል አሜን ቤትኩም ምስጋና ይኽመል አሜን ቤትኩም ሃሌሉያ ማዳና ክርስቶስ ሽታና ክርስቶስ አሜን እግዚአብሔር ነገራትኩም ከለዋውጥ አሜን ሃሌሉያ አሜን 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 ማዓልታ ተበጽሐ ኤልሳቤጥ እኮ ዮሐንስ ምስተወልደኮ መጽሐፍ ቅዱስ ታቢል መስይልኩ ኩሎም አዝማዳ ጎረባብታን ድማ ይብል ማን ኩሎም አዝማዳን ጎረባብታን ድማ እግዚአብሔር ምሕረቱ ከም ዘዕበየና ሰሚዕ አሜን አሜን ሎሚ ምሕረቱ ዘዕበየ ሙስሊም አሜን ምሕረት አምላክ ዘዕበየ ሙስሊም አሜን ሞገስ አምላክ ዘዕበየ ሙስሊም አሜን ጸጋ አምላክ ዘዕበየ ሙስሊም አሜን ምሕረቱ ከም ዘዕበየና ሰሚዕ ታቆም አሜን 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 መዛር ሆጎስ መጽሐፍ ክብርና አሜን ግን እጽሉ እንታይ ኮይኑ ቴሌኮም እንታይ ኮይኑ መስሉ ሽምከው ጽሉ ከለው ብሽም አቡ ዘካርያስ ከሰሙ ይወደድ ምንታይ ከም ዝቆል ተፈት ንሳቶም በቃ በተናይ ቀደም የምዝቁጽሉ ዘለው በተናይ ቀደም የምዝቁጽሉ ነገር ከም ተለወጠ አይተረዳም ኤልሳቤጥ ማንታ ይላተው ኖ እጅ ነገር ሁሉ ስለተለወጠ ከወርና አሜን አሜን አውጅ አብዚና ተውጅ አሜን እዝን አልና አይዝን ያውስ ያውጅ አሜን አሜን ነገራት ተለዋውጥ አሜን አሜን ነው ይላተው ዘካርያስ ሞ አይባል ይላተው ዮሐንስ ይዝባል አሜን ማን ይዝባል ዮሐንስ ይዝባል አሜን ዳግም ዝወላ ተፈቶ ካብ ዓሌት ከዚ በዚ ስም እዚ ዝተሰመየ ለምን ዓሌት ናይ ዘርዓ ይሰር አሜን አሜን ክብሪ ይሰር አሜን መንፈስ ይሰር አሜን ኃይል ይሰር አሜን እባዓት ይሰር አሜን ሃሌሉያ አሜን ዓሌት ቆጽሩ ዘር ቆጽሩ ካብ ዓሌት እንዳቦ ካብ ዓሌት እንዳደ ደድሕሪኹም ዝሰዓበ ሰንሰለት ለምኹር አሜን ከትረድ አሜን ድሰዓበኩም ዘመንኩም ምንም ዓሌት ቆጽሩ ድሰዓበኩም ተኸተለኩም ነገር ሎሚ ናይ መንፈስ ቅዱስ ይፍቆጽ አሜን አሜን ናብ ሓድሽ ነገር ካኸትወኩም አሜን ዮሐንስ አሜን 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 ዓሌት ቆጽሩ ዝተከተለ ካዘ ይኮነስ ናይ ሰማይ ጸጋ አሜን ዮሐንስ
ማለት ግሬስ ማለት ዮሐንስ ማለት ጸጋ ማለት ዮሐንስ ማለት ሞገስ ማለት ለምን አምላክ ነገር ይከራፈል አሜን ሃሌሉያ አሜን ኦማ ባለ አሜን አሜን እንታይና ንሰማዕ ዘለና ዘይለመድናዮ ዘይረአናዮ ዘይለመድናዮ ዝባላለ ዘይለመድናዮ ከዛ መዓዝ ገፈፍ ክትብል ሕጂ ሓድሽ አሜን አሜን ሓድሽ ነገር እስክብል አዲስ ነገር አሜን ሃሌሉያ ዘይለመድናዮ ዘይለመድካዮ ንእግዚአብሔር ብናትና ተመክሮ አይን ገድቦ ብናትና ተመክሮ ንእግዚአብሔር እንታይ ንግበሮ አይን ገድቦ እግዚአብሔር ልዕሊ ተመክሮና አሜን ነው ንሱ ኤልሻዳይ ንሱ ለዓለ ምክሩ ንእግዚአብሔር አሜን እዚ ምኑ ስለዚ ኣመኑ ኣቦ ፈንታ ግን ዘካርያስ ክሳብ ሕጂ እኮ ብምልክት ይዛረብ ዘሎ ሰባት ተኣመንኩም ሕሸኩም ብምልክት ካብ ትዛረቡ አሜን ነው ብእማን ይጽቡቅ አሜን እቲ ዝተባሃለላ ክፍጸም እዩ እሞ እታ ዝኣመነት ነፍሲ ንጽል ተባሃለልካ ፍጽም ተባሃለልካ ፍጽም ዘካርያስ ድማ ኣብ ሰሌዳ እንታይ ንጽሒፉ መሲልኩም ብዓባሱ ዮሐንስ ኢሉ ጽሒፉ بركة نجار تلوجيج هللويا آمين كلهم من منفسهم زمر حزنهم يوحنس إلو صحافي كلهم صنبون كلهم دماء استنكروا إذا قال عزسي أنت تخوني إلو تبرموا لك شعور لسانه تفتح لسانه مستفتح زكريا سنتاي كم سخونة تفتح بتنبي في جنبي أنا أريه أنا أفين النيو أنا نبي زي مرة سبع حجي منفس تملي يخلق بجن لو نجرنا خلوتي هللويا زاوية المزموس الذي بطعم من سلام توجههم إلو جميل هم الإكزابي نايم بتاعي زي هللويا تنبيت كنبه خلو نرم كلاتهم ነገራቶም እግዚአብሔር ከምዝለወጡ ለወድማ እግዚአብሔር ነገራትና خلوت በግለሰብ ደረጃ خلوت በቤተሰብ ደረጃ خلوت በቤተ ክርስቲያን ደረጃ خلوت በከተማ ደረጃ خلوت በሀገር ደረጃ خلوت ኩላትና ዘለና የተሲና አዳሙና ኤልና ክንጸሊና ሎሚ ንዝስ